ክቡራት ተኸታተልቲ ሬድዮ ኤረና፣ ከመይ ቀኒኹም? ዝሓለፈ ሓሙስ ምስ ኣቶ ኪዳነ ሓጎስ ካብ ጉጅለ ንጋባእ ካብ ኦቶዋ ካናዳ ኣብ ዝቐረበ ቀዳማይ ክፋል ናይዚ መደብ፣ ኣብ በዓል ናጽነት ኤርትራ 2019 ኣብ ዋሽንግተን ዲሲ ዝተኻየደ ዋዕላን ዝቖመ ባይቶ ይኣክልን ኣብ ዝምልከት ጉዳይ፣ ኣብኡ ዝተጋህደ ተረኽቦ ንምትእምማን ህዝቢ ከም ዝሃረሞ ኣመልኪቱ ሰፊሕ ትንታነ ኣቕሪቡ ነይሩ። ኣብዚ ናይ ሎሚ ካልኣይን ናይ መወዳእታን ክፋል ከኣ፣ እቲ ባይቶ ክፈርስ ኣለዎ ዝብለሉ ዘሎ ምኽንያታት ክዝርዝረልና እዩ። ሰናይ ምክትታል። እዚ ድምፂ ራድዮ ኤረና እዩ። መጀመርያ ሙሉእ ሰሜን ኣሜሪካ ዘይኮነ ክነሱ፣ የሰሜን ኣሜሪካ ወኪል ኢሎም ይጠቕሱ። ካልኣይ፣ ሃገራዊ ባይቶ ዶ ባይቶ፣ ፈጻሚት ኣካል፣ ማእከላይ ባይቶ፣ መዓት ስርርዕ ገይሮም። ሕጂ እቲ ሓድነት ናይቲ ይኣክል ኣብ እንታይ ድምርኮስ? ናይ መሰረታት ምንቅስቓስ፣ ናይ ነጻ ዜጋታት ምንቅስቓስ። እንድሕር ሓደ ዝተወደበ ሓይሊ ውሽጢ ኣትዩ ፋሕ ኣቢልዎ ኣሎ ማለት እዩ። ሕጂ ነቲ ናይ ነጻ ዜጋታት ምንቅስቓስ ኣብ ውሽጡ ሓደ ውድብ ተጸፍዩ ይሰርቀና ኣሎ እቲ ምንቅስቓስ ማለት እዩ። ነቲ ናዕቢ ይሰርቀና ኣሎ፣ ነቲ ናዕቢ የተዓናቕፎ ኣሎ ማለት እዩ። እዚ ከኣ ነቲ ሓድነት ናይ ውሽጥና፣ ናይቲ ምትእምማን ክንሃንጾ ንኸይድ ነበርና ይሃርሞ ኣሎ ማለት እዩ። ኣብዚኣ ቁሩብ ክትርድኣኒ ደልያ ዘለኹ ኣቶ ኪዳነ፣ ነቲ ቅርጺ ብመሰረቱ ዲኹም ትቃወምዎ ዘለኹም? ነቲ ባይቶ ምቋም፣ ነቲ ዝተገብረ መሪሕነታት፣ እቲ እስካላታት ዘለዎ መሪሕነት ምቋሙ ዲኹም ትቃወምዎ ዘለኹም? ወይ ብመሰረቱ ብታሕቲ ተኾስኲሱ ይምጻእ፣ እቲ ስልጣን ኣብ ታሕቲ ይሃሉ፣ እቲስ ንሽም ጥራይ ይሃሉ እቲ ጽላል በሃልቲ ኢኹም? እወ፣ ንሕና እቲ ህዝባዊ ናዕቢ ከመይ ይውደብ፣ ከመይነት ናይ ህዝባዊ ናዕቢሲ ምስኦም መሰረታዊ ፍልልይ ኣለና። እንድሕር ከምዚ ገይሮሞ ዘለዉ ሕጂ ባይቶ፣ ፈጻሚት ኣካል፣ ማእከላይ ሽማግለ ተጌርካሉ፣ ብቐጥታ ነቲ ካብ ታሕቲ ንላዕሊ ዝነበረ ምንቅስቓስ ካብ ላዕሊ ንታሕቲ ይቕየር ኣሎ ማለት እዩ። ሕጂ እቲ ስርርዕ እቲሲ ንሕና ጎናዊ ስርርዕ ኢና ንደሊ። እንታይ ኢና ንደሊ? ህዝባዊ ናዕቢ ምስፍሕፋሕ ናይቲ ቃልሲ፣ ሆሪዞንታል ስትራቲፊኬሽን እዩ። ሕጂ ብቐሊሉ ክገልጾ ክፍትን እየ እሞ ወይዘሮ ሓረጉ፣ ንሕና እንታይ ንብል? እቲ ቃልሲ ትኹላዊ ይኸውን ኣንጻር ህግደፍ፣ ኣንጻር ስርዓት እዩ። እቲ ስርርዕ ከኣ ጎናዊ ይኸውን። እንዳሰፍሐ፣ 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 እንዳሰፍሐ ይኸይድ። ብኸመይ ይራኸብ ነንሕድሕዱ? ብኸመይ ይወሃሃድ ወይ ይመላላእ? ኣወሃሃዲት ሽማግለ፣ ናይ ሓበሬታ ሽማግለ ግበር፣ ናይ መጽናዕቲ ሽማግለ ግበር፣ ኣድሆክ ኮሚቴ፣ ኣድሆክ ማለት ግዝያዊ ሽማግለታት ይግበር። እንዳስፍሐ። ሕጂ ሓደ ኣባል ክሳተፎ ከሎ ነቲ ቃልሲ ልክዕ ጽባሕ ይሳተፎ፣ ድሕሪ ጽባሕ ይሳተፎ፣ ዋንነት ይስምዖ፣ ናቱ ኸውን። ዝኾነ ይኹን ስርርዕ የብሉ። ሕጂ ግን ብግብሪ ኣብቲ ስርርዕ ብጭብጢ ክዛረብ ንዶክተር ወይኒ ትበሃል ሓንቲ ካብ ኦርላንዶ ዝመጸት ኣብቲ መጨረሻ ናይ መሪሕነት ክመርጹ ከለዉ ካብ 3 ዓመት ንታሕቲ ስለ ተቓለስኪ ኣንጻር ህግደፍ መሪሕነት ክትምረጺ ኣይትኽእልን ኢኺ ኢሎማ። ካበይ መጺኡ እዚ ዓንቀጽ? ብኮንሰንሰስ ብድምጺ ኣጽዲቖሞ ዝበዝሑ ከምኡ ስለ ዝበሉ ካብቶም ኣብኡ ዝተመረጹ። እሞ ተመርጾ መሰረት እዩ ዝወስድ። ሕጂ እንታይ ይመስለኪ? ፖለቲካዊ ስርርዕን ናይ ፖለቲካዊ ውድብ ስርርዕን ናይ ህዝባዊ ናዕቢ ስርርዕን ይፈላለ እዩ። ናይ ህዝባዊ ናዕቢ ኣወዳድባ ናቱ ሳይንስ ኣለዎ። ሕጂ ኣብታ ከተማ ኣብ ባይቶ ኦታዋ ድዩ ሲያትል ድዩ እቲ ህዝቢ ካብ 3 ዓመት ንላዕሊ ዘይተቓለሰ መሪሕነት ኣይትግበሩልና እንተዝብል እቲ ማንዴት ካብኡ ረኺቦሞ ምበልኪ። እንድሕር ሓደ ብኢደ ወነኑ ኣብ ዋሽንግተን ከይዱ ዝሕግዝ ኢደ ውፀልዩ ኣበይ ኣሎ እቲ ውክልና? ሕጂ ዛትስ ዋይ ንሕና ንብል ዘለና ነቲ ህዝቢ ነቲ ናዕቢ ከይሰፍሕ ንጎኒ ገፁ ኔትወርክ፣ ኔትወርክ፣ ኔትወርክ እንዳገበረ ዘ ሞር ኔትወርክ ዝገብር ዘ ሞር እቲ ቃልሲ ዝስፋሕፋሕ ዲሞክራሲያዊ ፎረምስ እንዳገበረ ናይ ኤርትራውያን ሰብ ሞያ ናይ ነርሲንግ ድሕሪ ሕጂ ሃገርና ናይ ለውጢ ጥንሲ ኣለዋ ዝብል ሚዛን ኣለና ንሕና። ሕጂ ነቲ ዝውለድ ስንኩል ድዩ ጥዑይ ድዩ እንታይ እዩ ብዘየገድስ ከመይ ጌርና ንከናኸኖ ንቀረብ፣ ናይ ለውጢ ኩነታት ንፍጠር፣ ርኽክብና ከነዲሞክራስዎ ዲሞክራታይዝ ክንገብሮ ኣለና። እዚኦም ግን ኤትኒሳይዝ ገይሮሞ፣ ሪጂናላይዝ ገይሮሞ፣ መቓቒሎምና ናይ ሶማላይዜሽን ኣንፈት ኣትሒዞሞ። ሕጂ ማንዴት ደይብሉ ስልጣን ዝሃቦ ስልጣን ተደይብልካ ዝሃበካ ስልጣን ተደይብልካ ሕጂ መሪሕነት ቅድም ይገብሩ፣ ድሓር ንድፊ ዶ መደባት ዶ ሰርዑ፣ ቅድም መደባት ይግበር። ስኽሲ ተጋዳሊት ኩሉ ንዓክ ክነግረኪ ይኮንኩን ዋላ ኩሉ ሰማዒና መደባት ይግበር። ነቲ መደባት ዝገበርካዮ ክዕውት ከዓ መሪሕነት ትመርፀሉ። ናይዚኦም ግን ብግምጣሉ፣ ስለምንታይ ብግምጣሉ ኮይኑ? እታ እተፀፍየት ጉጅለ ብዝጥዕማ መንገዲ ትሰርሕ ኣላ ማለት እዩ። እንድሕር ሓውሲ መንግስቲ ሰሪዕና ከመይ ብስም ህዝባዊ ጌርና ናዕቢ እንታይ ጭብጢ ኣሎ? ንኸምኡ ከብለካ ድኽእል ጭብጢ ኣሎ ድዩ ኣቶ ኪዳነ? እወ፣ እቲ ጭብጢ ዳ ሓውሲ መንግስቲ እንታይ ማለት ድዩ? 88 ተመሪፆም ወከልቲ እዚኦም ናይ ሃገር መራሕቲ እዮም ኢሎም ኣብኡ ፋሊጦሞም። እዚ ጭብጢ እንዲ። እኖ እታ ተፀፍየት ጉጅለ ትበሃል ደላ እምበርና እታ ዘይፈለጥናያ ዘለና ጉጅለ ጽልዋ ነይርዋ ኣብዚ ውሳኔታት ንብላ ዘለና ሲ። እወ፣ እቲ ስርርዕ ስኒ ንሕና እንታይ በሃልቲ ኢና? ነቲ ህዝባዊ ናዕቢ ብከምዚ ዓይነት ስርርዕ ከተዕውቶ ኣይትኽእልን ኢኻ። ፈጻሚት ኣካል፣ ሓጋጊት ኣካል፣ ነዳፊት ኣካል ኣብ ላዕሊ እንድሕር ኮፍ ኣቢልካ እቲ ህዝቢ ተጸባያ ይኸውን ኣሎ። ነቲ ህዝቢ ስልጣን ትሰርዓሉ ኣለኻ። መን ከ ነዚኦም ፋይናንስ ክገብሮም? ኣነ ንስኽን ገንዘብ ኣዋፂና ኢልና ክንህቦም? ኣይንፈልጦም፣ ኣይንጥይቖም። ሕጂ እቲ ካይዳ እኮ እቲ ተረኽቦ ምስቲ ስርርዕ ዝተኣሳሰረ እዩ ዘብለኒ እኮ እዚ እዩ። ኦኬ፣ ሕጂ እቲ ሆሪዞንታል እቲ ጎድናዊ ርክብ ገይረን ተን ከተማታት ምናልባሽ ተረዲአ እወ። የልተልዮ ክብልክዕ ኣብ ነፍሲ ወከፍ እወ። ቁሸት፣ ኣብ ነፍሲ ወከፍ ከተማ ዓብዪ ይኹን ንእሽተይ ዘሎ ህዝባዊ ምንቅስቃስ ነንሕድሕዱ ተላጊቡን ተወሃሂዱን ምስ ካልኦት ከተማታት ከዓ ጎድናዊ ርክብ እናገበረ ድሕሪኡ ደወሃህዶ ብደረጃ ኮሚቴ ብደረጃ ሞያ ክገብሮ ክእል እዩ። ኣብኡ ተወዲኡ ይምጻእ ኢኻ በሃላይ። ተቐኒልና እውን ብፍላይ መድረኽ ኣሎ፣ ቀዳማይ መድረኽ፣ ካልኣይ መድረኽ፣ ሳልሳይ መድረኽ። እቲ ህዝባዊ ናዕቢ ብፍላይ ኣብቲ ናይ መጀመርያ መድረኹ ትኹላዊ ስርርዕ ምግባር ምቕታሉ ማለት እዩ። ኦቨርስትራክቸር ትገብሮ ኣለኻ። ሕጂ እንዳሰፍሐ እንዳሰፍሐ ዝኾነ ዲሞግራፊ ናይ ኤርትራ፣ ዝኾነ ኣካል ናይ ኤርትራ ብደረጃ ውልቀ ሰብ በልዮ፣ ብደረጃ ጉጅለ በልዮ ናቱ ኮይኑ ክስምዖ ኣለዎ። ነንሕድሕዱ ትርክቲ ከዓ ምትእምማን ትፈጥር፣ ኣብኡ ይህን ምሂን ትፈጥር። እቲ ምግባእ ቀጻሊ ምግባእ ኣብ ዘዘለኻዮ ቦታ ከዓ ነብስኻ እታ ከተማ ሕጂ ኣነ ብኦታዋ ኣለኹ፣ ንስኺ ኣብ ሲያትል ኣለኺ። ኣብ ሲያትል ተሊኺ ንኣብነት ንከተማ ሲያትል ካብ ጽልዋ ህግደፍ ነጻ ትገብራ። ንከተማ ሲያትል ዝሰፍሐ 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 ርክብ ኣብ ሲያትል ከለኹም እንድሕር ኣሊኹም ሕጂ 300 ይኣክል ዝበሃል ተቃውሞ ይገብሩ እንድሕር ኣልዮም 10,000 ህዝቢ ተልዩ ኣይውክሎን እዩ እቲ 300። ካብ 300 ናብ 500 ናብ 600 ናብ 1,000 ዝልለ ከምታ ዝበልኩ ሲግኒፊካንት ዝኾኑ ከብላሉ። ሕጂ ብመሰረት ትገብርዎ ኣኼባ፣ ብመሰረት ትገብርዎ ሕድሕዳዊ ርክክብ እቲ ህዝቢ ተኣማንነት እንዳጥረየ፣ ተኣማንነት እንዳጥረየ ናባኹም እንዳነጠረ እንዳነጠረ መፅእ። ክሳብ ኣባላት ህግደፍ ዝነበሩ ጽቡቕ ክስምዖም ኣለዎ፣ መፂኦም ናብ ህዝቦም ክጽንበሩ። እንድሕር ቀልጢፍካ ስራግ፣ እዚ ደኣ ናይዞም ከም ዝኣሰለ እንዲ፣ እዚ ጉጅለ እዚ ደኣ ናይ በዓል እገለ እንዲ እንዳበሉ ሕጂ ናብ ምስሓብ፣ ናብ ምስሓብ፣ ናብ ምስሓብ ገጾም ይኸዱ። ሕጂ ነቲ ህዝባዊ ናዕቢ ይዕንቅፍዎ ኣለዉ። እቲ ስርርዕ ናይ ውሱን ጉጅለ፣ ንጠቕሚ ጉጅለ እዩ፣ ንጠቕሚ ኤርትራውነት ኣይኮነን። እቲ ካይዳ እታ ትረኽቦ ኣጸቢቓ እያ ትገልጾ ንመንነት ናይቲ ስርርዕ፣ ንባህርያት ናይቲ ስርርዕ። እዚ ኢና ንብል ዘለና ንሕና። ብሓንቲ ፍጻሜ፣ ብሓንቲ ተረኽቦ ዲኻ ኢልካኒ? ጽብቕቲ እያ። እወ። ደስ ዝብለኒ እያ፣ ደይጥቀመላ ቃል እያ እሞ ብሓንቲ ተረኽቦስ ሓደ ዓቢ ነገር ከነለሊ ክኢልና ኢኻ ትብል ዘለኻ ኣቶ ኪዳነ። ሓደ ዓቢ ነገር ኣትዩ ከም ደሎ፣ ሓደ ዓቢ ነገር ዝተጸየቐ ነገር ከም ደሎ፣ ካብ ሕጂ ከዓ ክንቀስ ከም ዘለዎስ ስለ ዘስተብሃልና ኢና ኣንጻሩ ጠጠው ኢልና ኣብ ብሬድዮ ንጉስጉስ ዘለና ባህላ ኢኻ። እወ፣ እቲ ኣንፈት ስኒ፣ እቲ ኣንፈት ካብቲ ካያይዱ፣ ካብቲ ካያይዳ ናይ ስርርዕ ኢና ንብል ዘለና ስዑር እዩ። ብወግዒ ኢና ክንስዕሮ ክንቃለስ እምበሪ ስዑር እዩ። ከብፅሓና ዝኽእል ቁም ነገር የለን። ንጹር ራእይ የብሉን። ዘዕውት ስትራቴጂ ከዓ ኣይሓዘን። ብከምዚ እወ። ገባብ ህዝቢ ክትጥርንፍ ኣይትኽእልን ኢኻ ዝብል እምነት፣ ዝብል ትንተና ኣለና። ንዑ ከዓ ርትዕታት ነቕርበሉ ኢና። ካልእ ምስኣ እውን፣ ኣብቲ ዘቕረብኩሞ ዝሰምዖ ዝነበርኩ እዛ ህዝባዊ ምንቅስቃስ ናይ ብሓቂ ጥዕና ክህልዎ እንተኮይኑ ከምዚ ብዲስ ዝተረኣየ ካብ ጉጅለ ሰንጋል፣ ጉጅለ ህግደፍ፣ ጉጅለ ወያነ ክፀሪ ኣለዎ ድብል መግለጺ ሰምዕ ነይረ እሞ ጉጅለ ህግደፍን ጉጅለ ወያነን ከ ኢደእትዮም ድዮም ወይ ከምኡ ዝመስል ጽልዋታት ኣሎ ድዩ ወይ ነዚ ስክፍታ እዚ ንኸይመጽእ ኢኹም ኣቐዲምኩም መጠንቀቕታ ትብሉ ኣለኹም? ክገርመኪ እዚ ጥሩፍነት ኢና ንብሎ ንሕና። ኣብ ውሽጢ ጥሩፋት ሰባት ብስም ሓደ ጉጅለ፣ ብስም ሓደ ዲሞግራፊ ዝዛረቡ ዘለዉ ሰባት እዮም። ሕጂ እቲ ካያይዶም ከዓ ልክዕ ናይ ህግደፍ። ሕጂ ህግደፍ እንታይ ይገብሩ? ብደረጃ ዓለም፣ ብደረጃ ኣፍሪቃ በልዮ፣ ብደረጃ ኤውሮጳ በልዮ፣ ብደረጃ UN በልዮ፣ ሮግ ስቴት ይብልዋ ንህግደፍ። ብዕሉግ መንግስቲ ወይ ከዓ ኣህጉራዊ ሕግታት፣ ንኣህጉራዊ ወግዕታት፣ ንኣህጉራዊ ኣገባብ ኣሰራርሓ ዝጥሕስ ዘይእሙን ሽሓ ሓውሲ ሽፍታ ማለት እዩ። ባህርያት ናይዚ ጉጅለ እዚ ከዓ እንድሕር ኣስተባሂልክሉ ተመሳሳሊ። ሕጂ ስለምንታይ ጉጅለ 17፣ 15 ድዮም ገለ መለ ኣብ ፍርዲ ደይተቕርቦም? ምስ ወያነ ስለ ተራኸቡ ዝብል ሓደ ኢደወነናዊ እንታይ ክትብልዮ? መግለጺ። ፖለቲካዊ ተጠናገብረሎም ኣብ ቤት ፍርዲ ኣብ መስርሕ እቲ እዩ ኣየብሎም። ልክዕ ከምኡ ከዓ እዚ ጉጅለ እዚ እንድሕር ኣስተባሂል ከምዚ ከምዚ ስለ ዝገበሩ በዓል ወዲ በዓታይ በዓል መንቆሬስ ኢሉ ይኹንኖም። ብዘይ ዓንቀጽ ህግደፍ ብዘይ ዓንቀጽ ከሲስዎም ነቶም ጉጅለ 15 በሊኦም፣ ዝተኣስሩ ኤርትራውያን በሊኦም፣ ጋዜጠኛታት በሊኦም። ኣነ ንስኽን ማዕረ ሓበሬታ እዩ ዘለና ብዛዕባ እዚ ጉዳይ እዚ። ኣገባብ የብሉን፣ በገባብ ኣይከይድን፣ ኢደወነናዊ ስለ ዝኾነ። እዚኦም ከዓ ልክዕ ሕጂ እቲ ጥሩፍነት ንሕና ንኣብነት ሕጂ ናይ ደገ ሓይልታት በጨቕ ከማን የብልዎ እዮም ገለገለ ኣባላቶም። ምስ ወያነ ምስራሕ እቲ ጂኦፖለቲክስ ይግድደና እዩ። ወያነ ጸላኢትና ኣይኮነትን። ሕጂ ተኣኪብና እንድሕር ኣብ ሓደ ስርርዕ ግሎባዊ መሪሕነት እንድሕር ጌርና ሓገዝ ካብ ካልኦት ሓይልታት ንረክብ። መን ክድግፎም? ንሕና ብስዑድያ፣ ብኣሜሪካ፣ ብወያነ፣ ብዝኾነ ይኹን ግዳማዊ ሓይሊ እንድሕር ተወዲቡ፣ እንድሕር ተመዊሉ፣ እቲ ህዝባዊ ናዕቢ፣ እቲ ሃለዋት ናይ ሃገርና ኣብ ሓደጋ ወድቕ ኣለዎ ባህልቲ ኢና ንሕና። ካብ ዝኾነ ይኹን ግዳማዊ ሓይሊ ጽልዋ ነፃ ወፂኡ ናይ መሰረታት ምንቅስቃስ እዩ ኢና ባህልቲ ኢና። ሕጂ ንሕና ብሚዛንና ወያነ ድኽምቲ ኤርትራ እዩ ዝደልዩ። እዛ ሕጂ ዝተረኽቦ ናይ ዋሽንግተን በልያ፣ ናይ ገለ በልያ፣ ነንሕድሕዱ ህዝቢ ኤርትራ እንድሕር ኣብ ምስሕሳሕ ኣትዩ ንጠቕሚ ወያነ እዩ ባህልቲ ኢና። ንጠቕሚ ህግደፍ እዩ ባህልቲ ኢና። ብግብሪ። እወ። ሕጂ እቲ ህዝባዊ ናዕቢ ዋንነቱ ባዕሉ እንድሕር ኦውን ገይርዎ ኮይኑ እንታይ ሽምታት የብል ማለት እዩ። ሕጂ ንሕና ኮ እቲ ሶማላይዜሽን ንብሎ፣ ዘይምትእምማን ንብሎ፣ መቃቃሊ ኣከያይዳ እዩ እዚ። ንኩላህና ከሰማምዕ ዝኽእል ኣይኮነን። ንመትከላት ናዕቢ ዝበልክዎ ከዓ እቲ ንሕልና ቀይዲ የብሎምን ዝካየዶም እቲ ፈነኦም። ኣራይ፣ ካልእ ከ እንታይ ኢልኩም ኣለኹም? ንብዙሕነት ሓድነትን ናይ ኤርትራ እውን ኣየንጸባርቕን እዩ ኢልኩም እሞ፣ ጉዳይ ብዙሕነት ኩሉ ግዜ ኣካታዒ እዩ። ዝኾነ ቃልሲ ከዓ ናይቲ ክቃለስ ብድልየቱ ናይ ዝወፈሩ ሰባት ውፅኢት እዩ። ስለዚ ብዙሕነት ስለ ዘየሳተፈ እቲ ክቃለስ ዝደሊ ካልእ እቲ ዝተበገሰ ሓይሊ ኸ፣ ክትሓዝ እዩ ዘሎ። ጅሆ ድዩ ክትሓዝ ዘለዎ? ካልኦት ኣይተበገሱን እሞ ብዙሕነት የብልናን ኢሉ ንኣብነት ጠጠው ድዩ ክብል ዘለዎ? በለን ንሕና ሕጂ ባይቶ ቅድሚ እዚ ኣክል ቀደም ኢና ጀሚርና። ባይቶ ናይቶም ክቃለሱ ዝደልዩ ባይቶ ኢልና ባይቶ እዚ መስሪትና ኢና ቀጢልና ዓመታት ይገብር። ንሕና ዋላ እቲ ብረታዊ ቃልስና እኮ ወይዘሮ ሓረጉ ትፈልጥ እያ እንዲኺ፣ ብውሑዳት ብዓሰርተታት ብዕስራታት እዩ ጀሚሩ። ንሕና ንብል ዘለና እኮ ወከልትኹም ሰሓቡ ካብ ዋሽንግተን ብዘይ ቃል ዓለም ኢና ንዛረብ ዘለና። ኣብ ባይታኹም ኮይንኩም፣ ኣብ ቦታኹም ኮይንኩም ብትቆጻጸርዎ መንገዲ ንህግደፍ ንቃለስ። እዚ ገባብ ቃልሲ እዚ ጉጉይ ጠጠው ነብሎ ኮይና ንብል ዘለና። ብድፍረት ብቕንዕና ኮይና ኣቲናዮ። ንገልጾ እኮ ኢና። ህዝባዊ ቃልሲ ማለት ናይ ህዝቢ እዩ፣ ናይ መሰረታት እዩ። ነፍሲ ወከፍ ኤርትራዊ ኮምፈርተብል ጽቡቕ እንዳተሰምዖ ብዘይ ሰጋእ መጋእ ብዘይ ናይ ዝኾነ ይኹን ሓለፋ ናይ ዝኾነ ይኹን ጉጅለ ደይብሉ ክኣትዎ እቲ ቃልሲ። ሓለፋ ናይ ውሱን ጉጅለ እኮ ኢና ርኢና ኣብቲ ምንቅስቃስ። ከምኡ ኮይና ንዕዘብ ዘለና። እቲ ስርርዕ ከዓ ትኹላዊ ስርርዕ ጎድናዊ ባእሲ ፈጢርልና። ከምታ ዘማሕፀናዮም። እዚ እንታይ? እቲ ስርርዕ ትኹላዊ፣ እቲ ባእሲ ጎድናዊ ኮይኑ። ህግደፍ ተረሲዓ። ወይዘሮ ሓረጉ፣ ጉንበት፣ ሰነ፣ ሓምለ፣ ሰለስተ ወርሒ ምንታይ ኣለና ኣብ ነንሕድሕድና ምጭቕጫቕ። በቲ ገባብ ንሕና ንብሎ እንተ ዝኸይድ ነይሩ፣ ሕጂ እውን ብኡ መድሕና ኢና ንብል ዘለና። ተኣማንነት ናይ ውሽጥና ናይቲ ህዝባዊ ናዕቢ፣ ምትእምማን ናይቲ ህዝባዊ ናዕቢ ኢንተርናል ዲሞክራሲ፣ እዚ ሆሪዞንታል ስትራቲፊኬሽን ማለት ንሱ እዩ። ኣብታ ዘለዓልኳ ሕቶ ምእንቲ ክመሊስናያ ክንሓልፍ፣ እታ ጉዳይ ብዙሕነት ሲ ኣብ ታሕቲ ክትምለስ ትኽእል እያ ኢኻ ትብለኒ ዘለኻ። ንላዕሊ ስለ ዝደየብና ቀልጢፍና ኢና ዘይተወከለ እቲ ሕብረተሰብ ብምሉእ ዘይመፀ። ኣብ ታሕቲ እንተኮይኑ ግን እቲ ብዙሕነትናስ ክልለ ክእል እዩ፣ ክርከብ ክእል እዩ በሃላ ኢኻ። እዎ ወይዘሮ ሓረጉ፣ እቲ ትርጉም ብዙሕነት ቀዳማይ ነገር ኮታ ደይኮነስኒ፣ ሓሙሽተ ካብዚ ቀቢላ እዚ፣ ሽዱሽተ ገለ ኮታ ደይኮነሲ፣ ብዙሕነት እቲ ናይ ርእይቶታት፣ መብዛሕትኡ ርእይቶታት ኣብ ኮንፍሊክት፣ ኣብ ጎንፂ ዘእትወና እዩ። ግን ብቐጻሊ ክትዕ፣ ብቐጻሊ ምግባእ ገጽ እንዳሓዘ ኸይድ፣ ነንሕድሕድና ንመሃሃር። ሕጂ እቲ ህዝቢ ክንዲ ኣብ ንጡፍ ቃልሲ ድኣቱ ኣብ ምጽባይ ከይዱ፣ ንላዕሊ ናብ ሽማግለታት፣ ናብ ገለመለታት ሰቒሎሞ። ሕጂ እቲ ህዝቢ ጠጠው ኢሉ ይጽበ ኣሎ ማለት እዩ። ሕጂ እቲ ዳይቨርሲቲ ክንብል ከለና ንሕና ከዓ ኣብ ኤርትራ ኮነ ኢልና ብሕጂ ንፈጥሮ ዘመናዊ ስርርዕ እዩ። እቲ ሓድነት ንብሎ፣ እቲ ዘይምትእማን፣ እቲ ኤርትራ ሃገርነት ንብሎ እኮ። ልክዕ ከምዚ ፈለግ ኒል ብመዓት ትሪቢታርስ እንዳሃብተመ እንዳሃብተመ ዝኸይድ፣ እታ ብተሳትፎ ናይ ዝተፈላለዩ ዲሞግራፊስ ናይ ኤርትራ፣ ንህዝቢ ኤርትራ ዘቖሙ ቆጸላታት ነጻ ተሰሚዕዎም እንዳተዛተዩ እንዳተዛተዩ እንዳተጋብኡ እንዳተጋብኡ ካብኡታት ኢና ነውህሎም ቶም ጠርናፊ ርእይቶታት። ስለዚ ኢና ካብ ፎርሙላ ደይንኣትዎ። ባዕሉ ህዝቢ ብምግባእ ዝጥርንፍዎ ዕዘታት የጥሪ። ሕጂ ንኣብነት እንታይ ከጥሪ ጀሚሩ ነይሩ ዝጥርንፍዎ ዕዘታት? ሕጋዊ መንግስቲ ይተኸል፣ ዶብና ይተሓንጸጽ፣ እሱራት ይፈትሑ። እሱራት ይፈትሑ። እዚታት ሕጂ ንኹላህና ንዝኾነ ኤርትራዊ ንዓይ ንዓኽን እዩ እዚ ብሓባር። ስለምንታይ ኣብ ሜዳ ኤርትራ ተሰሊፍኪ ንስኺ? ኤርትራ ናይ ገዛእ ርእሳ ምምሕዳር ትግበር፣ ካብ ናይ ግዳም መግዛእቲ ጠጠው ትበል። እዚኣ እንዲ ምስ ኩሉ ህዝቢ ኤርትራ ጠርኒፍኪ ንሜዳ ኸድኪ። እወ። እዚ ከዓ እቲ ህዝባዊ ናዕቢ ቤታ ዝጥርንፎም ዝጥርንፍዎ እንትኾን ርእይቶታት ጥራሕ እዩ ክራኸብ ዝኽእል። ስርርዕ ኣብ ላዕሊ ስልጣን እንድሕር ሰሪዕካ ግን ሓውሲ መንግስቲ በልዮ፣ ናይ መንግስቲ ባህርያት ኣለዎ በልዮ፣ ናይ ፖለቲካዊ ውድባት ባህርያት ኣለዎ። ዓበይቲ ርእስታት እኮ እዮም ስኢሎም ረጋጊጾሞ ዝኸዱ እንዳጨፍለቕዎ። ውድባት ክስገራ ኣለወን። 30 40 ዓመት ዝተቓለሳ ውድባት ርኢ ከለኻ ስግር ተብለን ብርእይቶ ብሓደ ውሳነ። ሕጂ ዝተጸንዐ ኣይኮነን እቲ ኣከያይዳ። ነቲ ውሱን ጥሩፋት ባእታታት የገልግሎም ይኾን ዝብሎ ዘሎ። ኣበጋግስኦም፣ ኣነቓቕልኦም፣ ኣከያይድኦም፣ ቋንቋኦም። ቋንቋ ህዝባዊ ናዕቢ እንታይ? ምጥርናፍ፣ ጎናዊ ምጥርናፍ፣ ጎናዊ ምጥርናፍ፣ ጎናዊ ምጥርናፍ። ፈጻሚ ዝበሃል ቋንቋ ናይ ህዝባዊ ናዕቢ ኣይኮነን። ባይቶ፣ ሃገራዊ ባይቶ ዝበሃል ናይና። እታ ባይቶ፣ እታ ናይታ ከተማ ባይቶ እያ። ሕጂ እቲ ቋንቋኦም ምስ ህዝባዊ ናዕቢ ኣይሰማማዕን። እቲ ስርርዖም ምስ ህዝባዊ ናዕቢ ኣይሰማማዕን። እዚ ድምፂ ራድዮ ኤረና እዩ። ሕጂ ኦልረዲ ኣብ ሓደ ነገር እንድዩ ተበፂሑ ደሎ። ሕጂ እውን መግለፂታት የውፅኡ ኣለዉ። እቲ ሕጂ በፂሖሞ ደለዉ ምዕባለታት እውን ይነግሩና ኣለዉ፣ እዚ ማሕበራዊ መራኸቢታት። ካብ ንድሕሪት ምምላስ ነዚ ተጀሚሩ ዘሎ በቲ ዘለዎ ፀጊንካ ክቕፀለሉ ዝኽእል መገድታት ዝረኣየካ ኣሎ ዶ? ነቲ ሃጓፋቱስ ካልእ መገዲ ኣብ ክንዲ እዚ ክትነግረኒ ዝፀናሕካ ከም ብሓድሽ ብታሕቲ ጀሚርካ ጎድናዊ ርክባት ምስ ካልኦት ጌርካ ናብ ናይ ሓባር ስምምዕ በፂሕካ ብዙሕነት ኣረጋጊፅካ፣ ናይ ብዙሕነት ክንብል ከለና ናይ ርእይቶታት ብዙሕነት፣ ናይ ብዙሓት ድሌት ዝውክል ኣተሓሳስባታት ኣብ ሓደ ምፂኻ ሕድገታት ጌርካን ገለን ዝፍጠር ህዝባዊ ውህደት ዝሓሸ ኣማራፂ እዩ። እዚ ኣይተገበረትን፣ በዛ ተጌራ ደላኸ ካልእ ፅገና ጌርካ ወይ ካልእ ነገር ኣተዓራሪኻ ክትቅፅለሉ ትኽእል ዕድላት ከሎ ዶ? ኣሎ። እታ ዕድላት እንታይ ድያ? እዚ ትኹላዊ ስርርዕ ጠጠው ነብሎ፣ እተን ባይቶታት ኣብኡ ኣሎ። ኣብ ባይቶ ከኸድካ ትቃለስ ቀላል እኮ እያ። እቲ ህዝባዊ ናዕቢ ኦልረዲ ተነዓዒቡ ኣሎ። ናቱ መትከላት፣ ናቱ ዕዘታት፣ ናቱ ታሽሙ፣ ነዚ ጠርኒፍና ኣንጻር ህግደፍ ንቃለስ ንግድፎ። እዚ ትኹላዊ ስርርዕ እሳ እኮ እያ ቀላል እያ። እዚ ትኹላዊ ስርርዕ ከ ክዕረ ክእል ድዩ ውሽጡ? ኣይዕረን፣ ክዕረ ኣይክእልን እዩ። ከምቲ ህግደፍ ክትዕረ ዘይትኽእል ብጌጋ እኮ እያ። ኣነ ናብ ሲያትል እመጽእ ኣለኹ ኢለ ንምብራቕ በዚ እንድሕር ተበጊሰ ንኤውሮጳ ገጸይ ዝጸዓርኩ ተጸዓርኩ ሲያትል ክበጽሕ ኣይኮንኩን። ካብ ኣበጋግሱ ሲ ጉጉይ ስርርዕ ናይ ህዝባዊ ናዕቢ ኮይና ዘለና። ንሓደ ጌጋ፣ መሰረታዊ ጌጋ፣ ዓበይቲ ጌጋታት እዩ ክፍጽምን ፈጺሙ ዘሎን። ንኡስ ጌጋታት ኣይኮነን ኮይና ኣላ። ሕጂ ብጽገና ዝዕረ የብሎምን። ህዝባዊ ናዕቢ ብኸምዚ መንገዲ እዚ ተኻይዱ ይፍልጥን። ሕራይ፣ መገዲ የለን። እቲ ሓደ እተን ኩለን ወኪላተን እቲ ናይ ኣሜሪካ ባይቶ ሰዲደን ዘለዋ ከተማታት ወኪላተን ስሒበን ኣብ ከከተምአን ቅድም እዚ ዝበልናዮ ዓንተቦይ ህዝባዊ ምንቅስቃስ ሰፊሑ ንብዙሓት ኣብ ናይ ሓባር ኣተሓሳስባታት ወይ ንኹሉ ሰብ ኣብ ዘሰማማዕ ኣተሓሳስባ ክውደብ ኣለዎ ቅድም። ዳሕራይ ከዓ ምስ ካልኦት ከተማታት ከዓ ጎድናዊ ርክባት ጌርካ ክዓቢ ኣለዎ፣ እቲ ኔትወርክ ክምስረት ኣለዎ ኢኻ ትብል ዘለኻ። እሞ ኣይ ቲንክ ብርህቲ እያ፣ ብዙሕ እውን ተዛሪብናላ ኣለና። ኣብኡ እንታይ ኢልካ ኣለኹም መስለኒ፣ እዚ ጉዳይ እዚ ንኩልና እዩ ዝምልከት፣ ስኢልና ክንሪኦ ይብልና። ንነፍሲ ወከፍ ኤርትራዊ እዩ ዝምልከት። ይግበርዎ ኢልካ ሸለል ክበሃል ከም ደይብሉ፣ ብዕቱብ ኩሉ ህዝቢ ቃለሶ ከም ዘለዎ ጸዊዕኩም ኣለኹም። እዚ ጻውዒትኩም እንታይ ግብረ መልሲ ረኺቡ? እዚ ንስኹም ትብልዎ ዘለኹም ከ ህዝቢ ተረዲእዎ ኣሎ ዶ? ብውሕዱ ኣብቲ ከባቢኹም ነዚ ንስኹም ኣንቂልኩምዎ ዘለኹም ኣገባብ ቃልሲ እንታይ ግብረ መልሲ ትረኽብሉ ኣለኹም? ዋ፣ ጽቡቕ መልሲ። ኣዳላዊት ሽማግለ እኮ እሶም እዮም እኮ ድሕቡርና ነይሮም። ከምዚ ሽግር የጓጥፈና ኣሎ፣ ከምዚ ሽግር የጋጥመና ኣሎ። ኣዳላዊት ሽማግለ እኮ ገለ ካብኦም ከማን ኣብ ቃለ መሕትት የእቲኽዮም። ኣዳላዊ ሽማግለ እኮ ገሊኦም ተዋ ተባ እዚ ነገር እዚ ኣይሰርሕን ኢሎም ንኸተሞም ዝተመልሱ ንዓዶም ኣለዉ። ኣዳላዊት ሽማግለ ነቲ ናይ ብሓቂ ብገያጽ መልክዑ ዝረኣይዎ ነቲ ኩነታት እኮ ስሒቦም እዮም። ገሊኦም ካብ ቃልሲ ድሕሪ ሕጂ ብቃልሲ ተእትውና እውን ዝበሉ ኣለዉ። ስለዚ እወ ንሕና ብድፍረት ንገጥሞ ኣለና፣ መተካእታ ከዓ ነቕርበሉ ኣለና። ምንቃፍ ኣይኮነን። እቲ ህዝባዊ ናዕብና ይቐጽል፣ ህዝባውነቱ ከዓ ይሓሉ። ብዙሕ ብዙሕ ምስጢራት እኮ የብሉን። ነፍሲ ወከፍ ከተማ ካብቲ ላዕለዋይ ናይ ትኹላዊ ስርርዕ ኣባላታ ትስሓብ፣ ኣብ ዘላቶ ኮይና ከዓ ትቃለስ። መቃቃሊ ርእይቶ ክዕወት ኣይክእልን እዩ ኣብ ርእሲ ኩላህና። መቃቃሊ ርእይቶ ጠጠው ኣብልዎ። ኣንተ በይ ኣንስ ንካታዕ ነርና። ንምንታይ ኣነ ናጽነት ክትስለፍ ከይደ? በተን ቀንዲ እታ ናጽነት ናይ ህዝቢ ኤርትራ፣ ፍትሒ ናይ ህዝቢ ኤርትራ፣ ነዚኣ ትምህርተይ ገዲፈ ከይደ ክስዋዕ በታ ተሰማማዕና ማለት እዩ። ሕጂ ካብቲ ህዝባዊ ናዕቢ ብፍላይ ተነቃፊ እዩ እሞ ጥሩፍ መንግስቲ ስለ ዘለና ጥሩፋት ተቃውሞ እዩ ዝፈጥር። ረእያ ሊብያ፣ ረእያ ሶማልያ፣ ረእያ ዒራቅ። እዚ እኮ ንኩሉ እዩ። ኣብኡ እዩ ክሓተካ ሓሲበ ነይረ እሞ ኣብኡ ከለኻ በል ኣብርሃያ። ምኽንያቱ እቲ ተራእዩ ዘሎ መንሽሮስ ቀታሊ መንሽሮ እውን ክኸውን ስለ ዝኽእል ካብ ሕጂ ክንቃለሶ ኣለና። ንኣብነት ናይ ሶማልያ፣ ዒራቅ፣ ደቡብ ሱዳን ዝኣመሰለ ሃገራት ከም ኣብነት ጠቒስኩም ኣለኹም እሞኒ እንታይ ከምቲ ትፈርሕዎ ዘለኹም እቲ ዘ ወርስት ሲናሪዮ እስከ ንገረና። ወል እቲ ተረኽቦ ዋሽንግተንን እቲ ስርርዖምን ባህርያት ከመይ ጌራ እታ መሪሕነት ወፅያ ሰሚዕክዮ ትኾኒ። ከዚ ምድጋም ኣየድልየን እዩ። ንሕና ብሃገራዊ ተኣታትዋ ኢና ንኣትዎ። ንዑ ክንደጋግም ኣይኮናን። ሕጂ እንታይ ማለትና እዩ እዚ? ከላይ ንመጻኢት ኤርትራ ነቲ ጥንሲ ናይ ለውጢ እዩ ዝሃርሞ እቲ ኣገባብ ስርርዕ ዝኸድዎ ዘለዉ። ሕጂ ንሕና ስርርዕና ርኽክብና ምስ መጻኢት ምስታ ንደልያ ኤርትራ ክሰማማዕ ኣለዎ። ከደሞክራስዎ ዲሞክራታይዝ ክገብሮ ኣለዎ ነቲ ርኽክብና። ብናይ ሕልና ቀይዲ ክንከይድ ኣለና። ነዚ ከዓ ብሰንጣቕ እቲ ድጻረሮ ንብል ኣለና። ሶማላይዜሽን እንታይ ድዩ? እቲ ኤትኒክ ፖለቲክስ ልዕሊ እቲ ሃገራዊ ፖለቲካ ኮይኑ ጉጅለ ክዕወት ከም ደይክእል ጉጅለ ወያነ ንርኣያ። 20 ገለን ዓመት ንኢትዮጵያ እንዳቐጥቀጠት እንዳሰረቐት እንዳበለት ከይዳ ጠጠው ኢሉ። ጉጅለ ህግደፍ ረእዮ ኣበይ ክበጽሕ ጠጠው ኢሉ። ጉጅለ ሃይለ ስላሴ ረእዮ። ኣምሓራ እቲ ዜግነት ኣብ ምንታይ ተመርኩሱ ነይሩ? ኣብ ኣምሓራን ኣብ ኦርቶዶክስ ሃይማኖትን ተመርኪሱ። እቲ ካልእ ተዋሲኑ ነይሩ። ጉጅለ ህግደፍ ረእዮ ኣብ ምንታይ እቲ ናቱ ሰረት? ዩጎዝላቪያ ረእያ ተጸቒጡ እዩ ዘሎ እምበሪ ጠፊኡ ማለት ኣይኮነን። ሕጂ እቲ ዲክቴተር ኣልግስ ከብል ከሎ ካብ ሓንቲ ሃገር እቲ ኩሉ ተኣሽምታት እዮም። እዚኦም እኮ ሕጂ ብሕርቃን ብምውሳን ዝስኸሩ ሰባት እዮም። ንዕኦም ኣይጠቕሙ፣ ንዓና ኣይጠቕሙ። መንሽሮ ናይ ብሓቂ መንሽሮ ማለትና እዩ ንሕና። ሉክ እስልምና ከምዚ ኮይኑ ገለ ብስም እስልምና ድንቀሳቐሱ መጃሃዲን ተመልከት እዩ። ብስም እስልምና ይንቀሳቐሱ ነቲ እስላማዊ ፖፑሌሽን ናይ ዓለም ግን ምልክት ውርደት እዮም። እዚኦም ከዓ ብስም ውሱን ዞባ እንቀሳቐሱ ነቲ ዞባኦም ከማን ምልክት ሕጂ ዝኾነ ኣይኮነን ከምኦም። ሕጂ ግዙፍ ጌጋ እዩ ዝኾነ ካብቲ ዞባ እቲ ድመፀ ምስኦም ክትብሎ የብልካ። ምን ግን ሰብ ክፈልዮ ኣይኮነን። ብዙሓት ካብኦም እቶም ንጹሓት ብሰንኪ እንታይ ድበሃል? ብሰንኪ ብሰንኪ ንቑፅ ናድድ ርሑስ። ሕጂ ጌጋ ብሉ ከለዉ ዓቢ ጌጋ ገይሮም እንታይ ድበሃል? ገመል ሰሪዕካ ጉንቡሕ ጉንቡሕ። ዓቢ ጌጋ፣ ናይ መትከል ጌጋ፣ ናይ ኣንፈት ጌጋ እዩ ተገይሩ። እምበር ተራ ጌጋ ዋላ ሓንቲ ሳዕቤን ዘይብሉ እንድሕር ኮይኑ ንሕና ስሪና ክንዋራጠጥ ነገራት ክነጋንን ኣብዝታት የለናን። መዓት ጌጋታት እንዳገበረ ይኸይድ። ግን ቀታሊ ጌጋ ኣሎ፣ ተራ ጌጋ ሳዕቤን ዘይብሉ ጌጋ ኣሎ። እዚ ግን እቲ ኣንፈት ረእዮ እንታይ ዓይነት መሪሕነት ሰሪዖም ከመይ ገይሮም የብሉ ኣለዉ። ሕጂ እስኺ ደቕረብክዮም ናይ ህዝባዊ ርክክብ ዝበሃሉ እቲ ቋንቋኦም ትዘራርቦም ዓንደ ብርሃን ግዳይ ናይቲ ተረኽቦ ነይሩ። ከመይ ስለምንታይ እቲ ተረኽቦ ንባዕሉ ስኒ ቀንዲ ነቲ ምንቅስቃስ እንዲሃስይዎ። ሕጂ ሽፍንፍንፍንፍን ኢሉ ሓልፍ ኩሉ ነገራት። ሕጂ ኣበይ ኣሎ? ከነነፅራ ኣበይ ኣሎ? ፈቲና ኢና። ንሳ ብዙሕ ግዜ ታሽም ወሲዳ እያ። ሕጂ ኣብቲ ዘይፍትሓዊ ተግባር ኣድሂብና። ሕጂ እስኻ በቲ ዝሰፍሐ ኣንግል ኢኻ ሒዝካያ ዘለኻ። ነቲ ሙሉእ መስርሕ ናይ ዲሞክራሲ ይወቂዕዎ። ነቲ ሙሉእ Thank you. ኣብ ህዝቢ ዝነበረ ሕድሕዳዊ ምትእምማን ወይ ኣብ ህዝቢ ክፍጠር ንደሊ ሕድሕዳዊ ምትእምማን እዩ ኣብ ምጥርጣር ኣውዲቕዎ። ስለዚ ብመሰረቱ ነቲ ህዝባዊ ምንቅስቃስ ዝነበረ ኣብ ሰፊሕ ሰረት ክብገስ ዝነበሮ ቅርፂ ሒዙ ናይ መንግስቲ መልክዕ ወይ ብላዕሊ ንታሕቲ ከም ንኸውን ንቁልቁል ከም ዝሪኦ ነቲ ህዝቢ ገይርዎ ኢኻ ትብለኒ ዘለኻ እሞ ጽቡቕ ኩርናዓት ኢኹም ኣልዒልኩም ዘለኹም። ብዝያዳ ክትዕ ኣብ ዝበዝሐ ህዝቢ ወሪዱ ክዛረበሉ ኣገዳሲ ኮይኑ ይስምዓኒ። ብኡ ምኽንያት እየ እውን ደው ኢለልኩም። ምኽንያቱ እቲ ሓደ ጎኒ ጥራይ እንዲና ክንሰምዕ ጸኒሕና። እቲ ካልእ ጎኒ ከዓ ጥራይ ብዓይኒ ተቃውሞ። ሕጂ ከዚኦም እንታይ እዮም ዝብሉ ዘለዉ? ጽቡቕ ተበጊሱ ናይ ይኣክል ምንቅስቃስ ሕጂ ከ ንዑ ዝጻረሩ ከዓ በዚ ኣለዉ፣ በዚ ካናዳ ኮይኖም ኣብ ረድዮ ይዛረቡ ኣለዉ ክንዲ ንብል እንታይ ኢኹም ትብሉ ዘለኹም? እንታይ መተካእቲ ሓሳባትኩም? ብምንታይ ኢኹም ነዚ ናይ ይኣክል ናይ ዋሽንግተን ዲሲ ባይቶ ቆይሙ ዘሎ ኣየድልን እዩ ትብልዎ ዘለኹም? ከተረዳኣና ፈቲንካ ኣለኻ። ከከም ዓቕምና ክንወስድ ኢና ካብዚ ቁሩብ ዕሙቕ ዝበለ ትንታኔኻ። ተስፋ ገብር ዝያዳ ኣብ ታሕቲ ወሪዱ ብክትዕ በሲሉ ኩልና ክንርድኦ። ብዙሕ ኢና ተዛሪብና ኣቶ ኪዳነ። ካልእ ጽሙቕ ኣቢልካ ሃይላይት ክትገብሮ ትኽእል ከተጉልሐን ትደሊ ነጥብታት ተልዩ ግዜ ክበካ እየ። የቐንየለይ ወይዘሮ ሓረጉ፣ የቐንየልና እዚ ዕድል እዚ ዝሃብክና። ንኹሉ ሸነኻት ናይቲ፣ ንኹሉ ረኣያታት ናይቲ ኣጓኒፍና ዘሎ ከተቕርቢ ምፍታንኪ ኣብቲ ሬድዮኺ ከዓ ኣዝየ እየ ዘመስግን። ንሱ እዩ እቲ ሃገራዊ ክትዕ፣ ንሱ እዩ እቲ ሃገራዊ ምልዛብ፣ ንሱ እዩ እቲ ምግባእ። ኣብ ክንዲ ነቲ ሓደ ምውሳን ነቲ ሓደ ታሽሙ ምግባር እሞኒ ኣነ ሃይላይት ክገብረን ደልየ ዘለኹ ሓደ እቲ ቃልሲ ኣንጻር ህግደፍ ይቐጽል። ክልተ እዚ ግዝያዊ ዕንቅፋት እዩ ክንሰግሮ ኣለና። ሰለስተ ሓቀኛ ርኽክብ፣ ቁሉዕ ርኽክብ፣ ተሓታቲ ኣከያይዳ ክንከይድ ንዝኾነ ኤርትራዊ ከዓ እዚ ጉዳይ እዚ ዝተረኽቦ እዚ ንሙሉእ ሃገር ዝምልከት እዩ። ንውሱናት ሰባት፣ ንውሱናት ውልቀ ሰባት ኣይኮነን። እሞ ኩላህና ኢድና ከነእትወሉ ብዝሓሸ መንገዲ ከዓ ቀልጢፉ ክእረም። ስራሕ በኺሩ ስለ ዘሎ፣ ምቅላስ ንህግደፍ በኺሩ ስለ ዘሎ ንግዚኡ ህግደፍ ህግደፍ እያ ኩሉ ግዜ። እቲ ዕማም ግዝያዊ ዕንቅፋት እዩ ተጓኒፍዎ ዘሎ እሞኒ ይህን ምሂን ተባሂልና ኣብ ዘዋፅእ፣ ኣብ ዘሰማምዕ፣ ኣብ ዘፍሪ ስትራቴጂ ክንኣቱ ይምሕፀን። የቐንየለይ ወይዘሮ ሓረጉ። ኣነ እውን ብሽም ሰማዕቲ ሬድዮ ኤረና ደጋጊመ ኣጸቢቐ ከመስግነካ ደሊ ኣቶ ኪዳነ ሓጎስ። ሰፊሕን ዕሙቕ ዝበለ መብርሂን ኢኻ ሂብካና። ኣብቲ ንጋባእ እውን ካብዚ ብዝሰፍሐ መልክዕ ኣቕሪብኩም ኣለኹም። ንሎም መዓልቲ ኣራኺቡና ዝነበረ መደብ ወዲአ ኣለኹ። ርግጽ ርግጽ ኣቢልና ዝሓለፍና ብዙሕ ሓፈሻዊ መትከላት ወይ ሓሳባት ኣለዉ። ምድቓቕ ዝደልዩ ወይ መብርሂታት ዝደልዩ ብዙሓት ነጥብታት ኢኻ ኣልዒልካ ዘለኻ። ኣብ ዝመጽእ ምዕባሌታቱ ተኸታቲልና እውን ምርኻብና ኣይተርፍን እዩ። የቐንየለይ፣ ክብረት ይሃበለይ። ክብረት ይሃበልና ንዓና። ብስም ምንቅስቓስና ኣዝየ መጉሰኪ ጽን ኢልኪ ዝሰማዕክኒ ኦፐን ቁሉዕ ዝኾነ ትፅቢታትኪ ኩሉ እቲ ኣብ ቃልዕ ንዛረብ እቲ ኣጀንዳ ጸቢቕና ነፅፍፎ ምባልኪ ከዓ ብጣዕሚ የመስግነኪ። ናይ ብሓቂ በዓልቲ ሞያ ኢኺ። የቐንየልና። ኣብ ዝኾነ እዋን ከዓ ደዊልኪ መግለፅታት ክትሓትና ብጣዕሚ ኢና ነመስግነኪ። የቐንየልና ንኹልኹም፣ ንዓኻን ነቶም ምሳኻ ዝሰርሑ ኣብ ንጋባእ ዝሰርሑ ኣባላት እውን ብሽም ሰማዕቲ ሬድዮ ኤረና ከመስግኖም ደሊ። እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ምስ ኣቶ ኪዳነ ሓጎስ ዝገበርናዮ ካልኣይን መወዳእታን ክፋል ቃለ መጠይቕ ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ክሳብ ሽዑ ሰላም ቅነ።